ሰላም ዝኸበርኩም ተኸታተልቲ ያር ቲቪ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሰራዊት ናይጀርያ ነቶም ካብ ሓደ ቤት ትምህርቲ ተምሃሮ ጨውዮም ንዝወሰዱ ዕጡቓት ኣብ ከበባ ከም ዘእተዎም፣ ፖሊስ ስፔን ብኣስራሕቶም ኣብ ውሽጢ መኽዘን ዝተሓብኡ ስደተኛታት ከም ዘድሓነ፣ ኣሜሪካውያን ነቲ ኣብ ኣገልግሎት ክውዕል ካብ መንግስቲ ፍቓድ ዝረኸበ ክታበት ፋይዘር ባዮኤንቴክ ካብ ሎሚ ሰኑይ ከም ዝጀመርዎ፣ ኢራን ናዕቢ የለዓዕል ነይሩ ንዝበለቶ ሓደ ጋዜጠኛ ከም ዝቐንጸለቶ፣ ምንጻል ጥንሲ ዘፍቅድ ረቂቕ ሕጊ ኣርጀንቲና ዝለዓለ ድጋፍ ከም ዝረኸበን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ሰራዊት ናይጀርያ ነቶም ካብ ሓደ ቤት ትምህርቲ ተምሃሮ ጨውዮም ንዝወሰዱ ዕጡቓት ኣብ ከበባ ከም ዘእተዎም ወሃቢ ቃል ፕሬዚደንት ሙሓመድ ቡሃሪ ኣፍሊጡ። 10 ተምሃሮ በቶም ዕጡቓት ተታሒዞም ከም ዘለዉ ዝሓበረ ወሃቢ ቃል ጋርባ ሸሁ፣ እዚ ቁጽሪ ግን ካብቲ እቶም ዕጡቓት ነቲ ቤት ትምህርቲ ኣብ ዘጥቅዕሉ እዋን ደሃዮም ተሳኢኑ ዝተባህሉ ብዝሒ ተምሃሮ ኣዝዮም ውሑድ ከም ዝኾነን ገሊጹ። ኣብቲ ደቂ ተባዕትዮ ጥራሕ ዝመሃሩሉ ሓዳሪ ቤት ትምህርቲ ኣስታት 800 ቆልዑት ተመዝጊቦም ይመሃሩን ይነብሩን ከም ዝነበሩን ይግለጽ። እቶም ዕጡቓት ነቶም ተምሃሮ ዝጨወዩሉ ምኽንያት ገንዘብ ንኽሕውሉ ንምሕታት ክጥቀሙሎም እዮም። መንግስቱ ንሸፋቱ ነቲ መጥቃዕቲ ከም ዝፈጸምዎ እዩ ዝገልጽ። ኣብ ሰሜናዊ ናይጀርያ ጥራይ ኣብ ፈላሞት ሽዱሽተ ኣዋርሕ ናይዚ ዓመት ልዕሊ 1100 ሰባት ብሸፋቱ ከም ዝተቐተሉ መረዳእታ ተጣባቒ ሰብኣዊ መሰላት ኣምነስቲ ኢንተርናሽናል የመልክት። መንግስቲ ድማ ነቶም ሸፋቱ ናብ ሕጊ ብዘይምቕራቡ ይንቀፍ። ኣብ ናይጀርያ ስግኣት ድሕነት እናወሰኸ ይመጽእ ምህላውን ኣብታ ከተማ ዝነብሩ ስግኣቶም ይገልጹ። ሰሜን ምዕራብ ንሰባት ዝጨውዮም ገንዘብ ንኽትሕውል ብዝሓቱ፣ ሰሜን ምብራቕ ብእስላማዊ ዕጡቓት፣ ከምኡውን ኣብ ደቡብ ናይጀርያ ካብ ነዳዲ ዝርከብ ኣታዊ ዝለዓለ ብጽሒት ዝጠልቡ ጉጅለታት ብዝፍጽምዎ መጥቃዕትታት ስግኣት ጸጥታ ኣሎ። ምስቲ ኣብ ግዝኣት ካጺና ዝርከብ ቤት ትምህርቲ ዝተፈጸመ መጥቃዕቲ ብዝተተሓሓዘ ድማ፣ ኣብቲ ቤት ትምህርቲ ዝተኣኻኸቡ ወለዲ መንግስቲ ንደቆም ኣብ ምድላይ ክሕግዞም ይምሕጸኑ ከም ዘለዉ ሮይተርስ ሓቢሩ። ኣቡባካር ላዋል ዝተባህለ ኣቦ ካብ ሰለስተ ደቁ እቶም ክልተ ኣብቲ ቤት ትምህርቲ ይመሃሩ ከም ዝነበሩን ደሃዮም ከም ዝተሳእነን ተዛሪቡ። እቶም ዕጡቓት ዝተሓብእሉ ጫካ ፈሊጠዮ ኣለኹ ዝበለ ሰራዊት ናይጀርያ፣ ምስኦም ከም ዝተታኾሰ ብቐዳም ኣብ ዝሃቦ መግለጺ የረድእ። ነቶም ተምሃሮ ንምትራፍ ኣብ ዝካየድ ወፍሪ ብዙሓት ወታደራት ከም ዝተሳተፉ ድማ ወሃቢ ቃል ፕሬዚዳንት መሓመድ ቡሃሪ ተዛሪቡ። ወታደራዊ ኣዘዝቲ እቶም ዕጡቓት ከም ዝተሓብኡ ኣብ ዝኣመነሉ ቦታ ይተሓባበሩ ከም ዘለዉ ሓቢሩ። ነቲ ከባቢ ብምሉእ ሸነኻቱ ከም ዝተኸበበ እውን ሻህ ገሊጹ። ፕሬዚደንት መሓመድ ቡሃሪ ናብቲ ከባቢ ከይዱ ብዛዕባ እቲ ነቶም ቆልዑ ንምድሓን ዝግበር ዘሎ ጻዕሪ መብርሂ ተዋሂብዎ ኣሎ። ፖሊስ ስፔን ብኣስራሕቶም ኣብ ውሽጢ መኽዘን ዝተሓብኡ ስደተኛታት ኣድሒኑ። ኣብ ስፔን ብዝተሓተ ክፍሊት ንነዊሕ ሰዓታት ክሰርሑ እናተገደዱ ኣብ መኽዘን ክሕብኡ ዝግበሩ ዝነበሩ 21 ስደተኛታት ፖሊስ ከም ዘድሓኖም ገሊጹ። እቶም ኣብ ውሽጢ ምስጢራዊ ክፍሊ ገዛ ብድሕሪ ክዳውንቲ ዝጸዓና ገዘፍቲ ዓረብያታት ክሕብኡ ዝተገብሩ ብዙሓት ስደተኛታት ነጻ ከውጽኡ ከለዉ የርእይ። ነቲ ትካል ዝውንኑ ሓደ ኣቦ ምስ ክልተ ወዱ ድማ ኣብ ቀይዲ ከም ዝኣተዉ ተፈሊጡ። ፖሊስ ከም ዝሓበሮ፣ እቲ ትካል ክዳውንቲ ብምትእኻብ ናብ ሃገራት ኣፍሪቃ ብመሸጣ ኣብ ምክፍፋል እዩ ዝነጥፍ። እቶም ስደተኛታት ንስራሕ ምቹእ ኣብ ዘይኮነ ኩነታት መዓልታዊ ነዊሕ ሰዓታት ክሰርሑ እናተገደዱ 2.4 ዶላር ጥራይ ከም ዝኽፈሎም ሰበ ስልጣን ስፔን ሓቢሮም። ኣባላት ፖሊስ ነቲ መኽዘን ኣብ ዝኸበብሉ እዋን ድማ እቲ ኣካያዲ ስራሕ ኩሎም ሰራሕተኛታት ንኻድሙ ብዓውታ ስለ ዝኣዘዞም ገሊኦም ብሓጹር ዘሊሎም እንክሃድሙ፣ ገሊኦም ድማ ኣብ ውሽጢ ክሕብኡ ከም ዝፈተኑ መግለጺ ሰበ ስልጣን እታ ሃገር የረድእ። ፖሊስ ናብ ውሽጢ ምስ ኣተወ ከኣ ሸሞንተ ሰራሕተኛታት ብድሕሪ ክዳውንቲ ዝጸዓና ገዘፍቲ ዓረብያታት ተሸጒጦም ከም ዝረኸቦም ኣመልኪቱ። እቲ ምስጢራዊ ክፍሊ ነቶም ስደተኛታት ፖሊስ በብእዋኑ ካብ ዘካየዶ ተፍትሽ ንምሕባእ ዓሊሙ ከም ዝተዳለወ እቲ መግለጺ ሓቢሩ። እቶም ኣስራሕቲ ዝኾነ ዓይነት ሕጋዊ ውሕስና ንዘይምሃብን ንነዊሕ ሰዓታት ኣገዲዶም ንኸስርሕዎም ብዝብል ሕጋዊ መንበሪ ፍቓድ ንዘይብሎም ወጻእተኛታት እዮም ዝቖጽሩ። ንተቓላዕነቶምን ንዝርከብሉ ኣጸጋሚ ኩነታትን ከም ጽቡቕ ኣጋጣሚ ብምጥቃም ኣብቲ ምቹእ ዘይኮነ ቦታ ከም ዘስርሕዎም እዩ ዝገልጽ። እቶም ኣብ ቀይዲ ዝወዓሉ ሰለስተ ሰባት ናብ ቤት ፍርዲ ከም ዝቐርቡ ተፈሊጡ ኣሎ። ኣሜሪካውያን ነቲ ኣብ ኣገልግሎት ክውዕል ካብ መንግስቲ ፍቓድ ዝረኸበ ክታበት ፋይዘር ባዮኤንቴክ ካብ ሎሚ ሶኒ ጀሚሮም ክኽተቡ ምዃኖም ተፈሊጡ። ፈለማይ 3 ሚልዮን ክታበት ኣብዚ ቀዳመ ሰንበት ናብ ኩለን ግዝኣታት እታ ሃገር ክበጽሕ ከም ዝግበር ንዝዘርግሐ እቲ ክታበት ዝከታተል ጀነራል ጉስታቭ ፔርና ገሊጹ። ትማሊ ቀዳም ኣብ ዝሃቦ መግለጺ፣ እቲ ክታበት ኣብ ውሽጢ ዝቕጽሉ 24 ሰዓታት ንምጉዓዝ ይጸዓንን ከም ዘሎ ሓቢሩ። ንኮሮና ቫይረስ ኣብ ምእላይ ሙሉእ ምትእምማን ከም ዘለዎ ዝተዛረበ ጀነራል ጉስትሽ፣ ኩሎም ኣሜሪካውያን ክሳብ ዘይተኸተቡ ግን ዝተወድአ ጉዳይ ኣይኮነን ክብል ኣተሓሳሲቡ። እቲ ክታበት ክሳብ 95 ሚእታዊት ናይ ምክልኻል ዓቕሚ ዘለዎ ኮይኑ፣ ውሑስ ምዃኑ ድማ ካብ ምምሕዳር መግብን ኣፋውስን ኣሜሪካ መረጋገጺ ረኺቡ ኣሎ። ኣብታ ሃገር ትማሊ ቀዳም ጥራይ 3309 ሰባት ብሰንኪ ኮሮና ቫይረስ ከም ዝሞቱ ተፈሊጡ። እቲ ኣብ ዌብሳይት ዩኒቨርሲቲ ጆንስ ሆፕኪንስ ዝገለጸ ብዝሒ ሞት ክሳብ ሎሚ ኣብ ዝኾነ ክፋል ዓለም ኣብ ሓደ መዓልቲ ካብ ዝተመዝገበ ሞት እቲ ዝለዓለ ከም ዝኾነ እዩ ዘመልክት። ኣብ ኣሜሪካ ካብ ወርሒ ሕዳር ጀሚሩ ብሰንኪ ኮሮና ቫይረስ ዘጋጥም ሞት ብዝለዓለ መጠን እናወሰኸ ይርከብ። በዚ ምኽንያት ድማ ብቕልጡፍ ናብ ክታበት ክትኣቱ ተገዲዳ ኣላ። ብቐዳምነት ድማ ንሰራሕተኛታት ጥዕና ከምኡውን ነበርትን ሰራሕተኛታትን ክኽተቡ ትጽቢት ይግበር። ነቲ ሕማም ኣዝዮም ተቓላዕቲ ዘይኮኑ ዜጋታት እታ ሃገር ድማ እቲ ክታበት ኣብ ወርሒ ጥሪ ክበጽሖም ከም ዝኽእል ዝግለጽ ኮይኑ፣ ክሳብ ሚያዝያ ከኣ ሙሉእ ብሙሉእ ክባጻሕ ትጽቢት ይግበር። ክታበት ፋይዘር ካብ ብሪጣንያ፣ ካናዳ፣ ባህሬንን ስዑዲ ዓረብን መረጋገጺ ፍቓድ ከም ዝረኸበ ይፍለጥ። ኢራን መልእኽቲ ጽሑፍ ዝለኣኹ መተግበሪ ብምጥቃም ናዕቢ የለዓዕል ነይሩ ንዝበለቶ ጋዜጠኛ ቀንጺላቶ። ቤት ፍርዲ ብሞት ክቐጽዕ ድሕሪ ዘሕለፎ ውሳነ፣ እዚ ሮህላህ ዝተባህለ ጋዜጠኛ ሎሚ መዓልቲ ከም ዝተቐተለ ቴሌቪዥን ኢራን ጸብጺቡ። እዚ ብስደት ኣብ ፈረንሳ ዝነብር ዝነበረ ጋዜጠኛ ብኸመይ ኣብ ቀይዲ ከም ዝኣተወ ኣይፍለጥን። ዝሓለፈ ዓመት ናብ ኢራን ምስ ተጓዕዘ ከም ዝተኣሰረ ግን ይግለጽ። ጋዜጠኛ ሮሆላህ ኣምድ ኒውስ ዝተባህለ ኣንጻር መንግስቲ ዝኾነ መርበብ ሓበሬታ ይውንን። ኢራን ድማ ነቶም ካብ 2017 ክሳብ 2018 ኣብታ ሃገር ዝተኻየዱ ተቃውሞታት ብምልዕዓል ነዚ ሚድያ ትኸሶ። እዚ ኣብ ቴሌግራም ልዕሊ 1 ሚልዮን ሰዓብቲ ዘለዎ መራኸቢ ሽም ሰበ ስልጣን ኢራን ዘጸልሙን ተቃውሞታትን ዘርእዩን ምስልታት ዝዝርግሕ እዩ። እቲ መተግበሪ ብመንግስቲ ኢራን ክዕጾ እንከሎ ብኻልእ ሽም ዳግም ተኸፊቱ እዩ። ወዲ መራሒ ሃይማኖት ተሃድሶ መሓመድ ዓሊ ዛም ዝኾነ ጋዜጠኛ ዛም ኣብ መጀመርታ እዚ ዓመት ኣብ ኢራን ኣዝዩ ሓደገኛ ካብ መንጎ ዝበሃሉ ክስታት ሓደ ዝኾነ ኣብ ሃገር ብልሽውና ብምፍጻም ብዝብል እዩ ተፈሪዱ። እንተኾነ ተሓለቕቲ ሰብኣዊ መሰላት ኣምነስቲ ኢንተርናሽናል እቲ ጋዜጠኛ ግዳይ ብኣስገዳድ ዝተፈጸመ ኑዛዘ ዝተመሓላለፈ ዘይፍትሓዊ ውሳነ እዩ ይብል። ኣብ መጀመርታ እዚ ሰሙን ሚኒስትሪ ጉዳያት ወጻኢ ፈረንሳ ውሳነ ቤት ፍርዲ ኢራን ንመሰል ሕትመትን ሓሳባትካ ብናጽነት ምግላጽን ዝተፈጸመ ከቢድ መጥቃዕቲ እዩ ብምባል ከም ዝኹንኖ ሮይተርስ ጸብጺቡ እዩ። ድሕሪ እቲ ብ2009 ዝተኻየደ ኣካታዒ ፕሬዝደንታዊ ምርጫ ዝተኣሰረ ጋዜጠኛ ዛም ፈረንሳ ዕቑባ ሂባቶ ጸኒሓ እያ። ቅድም ኢሉ ጉጅለ ሓለዋ እስላማዊ ሰውራን ኢራንን ዛም ንምእሳር ዘመናዊ ሜላታት ስለላን ምህዞታትን ከም ዝተጠቀመ ገሊጹ እዩ። ብተወሳኺ ዛም ብኣገልግሎት ስለላ ፈረንሳ፣ እስራኤልን ኣሜሪካን እናተመርሐን ሓለዋ እናተገበረሉን እዩ ነይሩ ይብል። ከም ጸብጻብ ኤፒ ድማ ዛም ብቴሌቪዥን ቀሪቡ ፈጺምካዮ ንዝተባህለ ጥፍኣት ይቕሬታ ሓቲቱ እዩ። ምንጻል ጥንሲ ዘፍቅድ ረቂቕ ሕጊ ኣርጀንቲና ዝለዓለ ድጋፍ ረኺቡ። ፖለቲከኛታት ኣርጀንቲና ኣብታ ብዓብላሊ ቁጽሪ ሰዓብቲ እምነት ካቶሊክ ዘለዎ ሃገር ምንጻል ጥንሲ ሕጋዊ ዝገብር ረቂቕ ሕጊ ንኸጽድቕ ዝድግፍ ድምጺ ሂቦም። እዚ ድማ ነቲ ብተጣበቕቲ መሰላት ደቂ ኣንስትዮ ዝካየድ ዝነበረ ጎስጓስ መልሲ ከም ዝሃበ ይግለጽ ኣሎ። ኣባላት ታሕተዋይ ኣርጀንቲና ኣብቲ ረቂቕ 131 ብ117 ዝኾነ ድምጺ ሂቦም። እቲ ዝለዓለ ድምጺ ድማ ንሕጋውነት ምንጻል ጥንሲ ዝድግፍ ኮይኑ፣ እንተኾነ እቲ ረቂቕ ሕጊ ስሩዕ ሕጊ ኮይኑ ንኽወጽእ ናይ ግድን ብላዕለዋይ ሰኔታት ሃገር ክሓልፍ ኣለዎ። እቲ መስርሕ ምሃብ ድምጺ እውን ክሳብ መዛዘሚ 2020 ክካየድ ትጽቢት ይግበር። ኣብ ኣርጀንቲና ጥንሲ ዘውርዳ ደቂ ኣንስትዮ ክስታት እዩ ዝጽበየን። ፕሬዚደንት ኣልቤርቶ ፈርናንደዝ ብዘቕረቦ ሓድሽ ረቂቕ ክሳብ 14 ሰሙን ኣብ ዘቑጸረ ጥንሲ ጥራይ ንምንጻል ከም ዘፍቅድ ተፈሊጡ ኣሎ። ኣብዚ ሕጂ እዋን ኣብታ ሃገር ብጾታዊ ዓመፅ ጥንሲ ንዘጋጥመን ደቂ ኣንስትዮ ኣብ ዝህልወን እቲ ጥንሲ ኣብ ጥዕና እታ ኣደ ሓደጋ ዘኸትል ምዃኑ እንተተረጋጊጹ ምንጻል ዝፍቀድ። ታሕተዋይ ባይቶ ኣርጀንቲና ካብ ሓሙስ ክሳብ ወጋሕታ ዓርቢ ን20 ሰዓታት ዝጸንሐ ክትዕ ብድሕሪ ምክያድ ነቲ ረቂቕ ከም ዘጽድቕ ይግለጽ። እቲ ኣብ ላዕለዋይ ሰኔታ ዝካየድ ክትዕ ኸኣ ካብዚ ዝበለጸ ከም ዝኾን ትጽቢት ይግበር። ኣብ 2018 እቲ ታሕተዋይ ባይቶ ንምንጻል ጥንሲ ዝምልከት ተመሳሳሊ ውሳነ ኣሕሊፉ እንተነበረ እኳ፣ ላዕለዋይ ሰኔታ እታ ሃገር ግን ውድቂ ገይርዎ ነይሩ እዩ። ኣነ ካቶሊክ እየ፣ ግን ከኣ ንኹሉ ዝገዝእ ሕጊ ክሕገግ ኣለኒ ዝበለ ፕሬዚደንት ፈርናንደዝ፣ እዚ ኣዝዩ ኣገዳሲ ጉዳይ ጥዕና ሕብረተሰብ እዩ ክብል ኣረዲኡ። ቤተ ክርስቲያን ሮማን ካቶሊክ ግን ንውሳነ ፖለቲከኛታት ኣርጀንቲና ዘለዋ ተቃውሞ ኣስሚዓ ኣላ። ሚኒስተር ደቂ ኣንስትዮ ስርዓተ ጾታን ብዙሕነትን እታ ሃገር ኤሊዛቤት ጎሜዝ ግን ኣብ ታሪኽና ሓድሽ ምዕራፍ ጽሒፍና ክትብል ነቲ ውሳነ ዘለዋ ደገፍ ብትዊተር ሓቢራ። ነቲ ረቂቕ ሕጊ ዝድግፉን ዝቃወሙን ጉጅለታት ድማ ኣብ ኣፍ ደገ ህንጻ እቲ ኮንግረስ ተኣኻኺቦም ይርከቡ። መንግስቲ ኣርጀንቲና ከም ዝሕብሮ ብሰንኪ ውሑስ ዘይኮነ ሕቡእ ፈተነ ምንጻል ጥንሲ ዓመታዊ ኣስታት 38,000 ደቂ ኣንስትዮ ንሕክምና ናብ ሆስፒታል ክኣትዋ ይግደዳ። ዝኸበርኩም ተኸታተልቲ ያር ቲቪ፣ ሎሚ ዝበልናዮ ዕለታዊ መሰናድኦና ኣብዚ ወዲእና ኣለና። በብዘለኹሞ ሰላም።